ኣብ መጽሓፍ ቅዱስ ሓንቲ ኣዝያ ትገርመኒ ታሪኽ ኣላ። የሱስ ክርስቶስ ንኣልኣዛር ከተስኦ ከሎ፣ ናብቲ ቦታ ምስ መጸ፣ ነቶም ኣብኡ ዝነበሩ ሰባት ናይቲ ናይ መቓብር እምኒ እለዩሉ ኢሉ ኣዚዝዎም። ማለት፣ ኢየሱስ ክርስቶስ ዝሞተ ከተስእ መጺኡ ክነሱ፣ ነቲ እምኒ ብሓንቲ ቃል ተኣለ ኢሉ ክኣልዮ ምኸኣለ ነይሩ፣ ብዘይ ናይ ዝኾነ ናይ ሰብ ሓይሊ ወይ ዓቕሚ ማለት እዩ። እንተኾነ ግን፣ ንምንታይ ኢየሱስ ክርስቶስ ነቶም ሰባት ነቲ እምኒ እለዩሉ ኢልዎም? ነቲ ምዉት ኣተስእዎ እውን ኣይበሎምን። ነቲ ምዉት ባዕሉ ኣተሲእዎ፣ ነቲ እምኒ ግን ነቶም ሰባት እለይዎ ኢልዎም። ማለት ኣብዚ ምድሪ ክንነብር ከለና ብዙሕ ነገራት ኣሎ ዓቕምና፣ ንሕና ክንገብሮ ንኽእል። ኣብዚ ምድሪ ፈጣሪ ብዝሃበና ዓቕሚ ክንሰርሖ ክንገብሮ ዝግብኣና ብዙሕ ነገራት ኣሎ። እንተኾነ መብዛሕትና ግን ኢድና ብምውጥዋጥ ናብ ካልኦት ሰባት ምውቃስ፣ ክስቶ ዶ፣ ከምዚ ገይርኒ ዶ፣ ብኸምዚ ምኽንያት ዶ፣ ናይ ከምዚ ጌጋ እዩ እንዳበልና ኣብ ምኽንያትን ኣብ ምስባብን ኢና ንውዕል። ካብኡ ሓሊፍና እውን ናህና ጥፍኣት ከሎ ንሕና ክንገብሮ ብዘይምኽኣልና ዝተፈጠረ ነገር ፈጣሪ ከምዚ ገይርኒ እንዳበልና ከነማርር ንስማዕ። ኣብዚ ምድሪ ንሕና ክንገብሮ ንኽእል ነገር ኣሎ፣ ንሕና ክንገብሮ ዘይንኽእል ነገር ፈጣሪ ክሰርሖ ንገድፈሉ ነገር ከኣ ኣሎ። እቲ ንሕና ክንገብሮ ንኽእል፣ እቲ ዓቕምና ዝኾነ ነገር ንግበሮ። እቲ ካብ ዓቕምና ንላዕሊ ዝኾነ ነገር ከኣ ናብ ኣምላኽ ንግደፎ። ልክዕ ከምቲ ንኣልኣዛር ከተስኦ ከሎ ነቲ እምኒ ኣልዕሉሉ ኢልዎም፣ እሶም ክገብርዎ ብዝኽእሉ ብዓቕሞም ነቲ ናይ መቓብር እምኒ ኣልዮሞ። የሱስ ክርስቶስ ከኣ በቲ እሶም ክገብርዎ ዘይክእሉ ነገር ምዉት ኣተሲኡሎም። ሪኢኹም፣ ንሕና ክንገብሮ ንኽእል ኣሎ፣ ንሕና ክንገብሮ ዘይንኽእል ከኣ ኣሎ። ነቲ ንሕና ክንገብሮ ፈጣሪ ክገብረልና ኣይንጸበ፣ ዓቕምና እዩ። ኣብ ሓደ ቤተ ክርስቲያን ሓደ መንእሰይ ጸሎት ክገብር ኸይዱ እሞ፣ ኣብታ ኣፍ ደገ ጫምኡ ኣውጺኡ ንቤተ ክርስቲያን ጸሎት ክገብር ይኣቱ። ኣትዩ ጸሎት ገይሩ ወዲኡ ክወጽእ ከሎ ጫምኡ ተሰሪቑ ስኢንዎ። ኣንታ ኣምላኽ፣ ኣነስ ኣብዚ ቤተ ክርስቲያንካ ከቐድ ክጽሊ፣ ጸሎት ክገብር፣ ክሳለም ኢለስ መጽየስ፣ ኣብዚ ከሎ ጫማይ ይጥፋእ፣ ኣብዚ ጫማይ ክስረቐን ኢሉ ከማርር ሓደ ኣቦ ሰሚዖሞ። ዝወደይ፣ ጫማኻ ንስኻ ሓሉ፣ ፈጣሪ ኸኣ ንዓኻ ይሓልኻ ኢሎሞ ይበሃል። ሪኢኹም? ንሕና ክንገብሮ ንኽእል ንሕና ንግበር። እቲ ፈጣሪ ክገብሮ ዝኽእል ነገር ከኣ ብጸሎት ንዑ ንግደፎ።